ምውሳኽ ሃገራዊ ወለድን ናህሪ ዋጋታትን ኣብ ሽወደን ይዛይድ ከም ዘሎ ሃገራዊ ባንክ ሽወደን ኣፍሊጡ። ኣብ ኣብያተ ትምህርቲ መምሃራን ኣብ ርእሲ ዝርብሹ ተምሃሮ ገደብ ክገብሩ ስልጣን ዝህብ ሓድሽ ሕጊ ክወፅእ መንግስቲ እማመ ኣቕሪቡ። ጥዕና ሃበለይ ዝኸበርኩም ተኸታተልቲ መደብና እዚ ካብ ስቶኮልም ዝመደበሩ ማዕከን ዜና ሃርሞኒ ንሎሚ 16 ለካቲት 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓር ብርሃሜ ድሕሪ ዞም ዝሰማዕኹሞም ቀንዲ ኣርእስትን ካልኦትን ዘጠቓለለ ናይ ዜና መሰናድኦና ከሰጋግረኩም እየ። ምሳና ጽንሑ። ሰናይ ምክትታል። ኣብዚ እዋን እዚ ቁጠባዊ ቁልውላው ብዝሰፍሐ ኩነታት ከም ዘሎ ዝቕባበ ገንዘብ ዘይተርፍ ኩነታት ኮይኑ ከም ዘሎ ሃገራዊ ባንክ ሽወደን ኣፍሊጡ። ብወገን ቁጠባዊ ተንተንትን ክኢላታት ሃገራዊ ባንክን ከም ዝተኻእለ መጠን ዋላ እኳ ኣብ ቅድሜና ዘሎ ምንቁልቋል ቁጠባን ካልእን እንተጋጠመ ኣቐዲምካ ወለድ ምውሳኽ ግን ኣድላይነቱ ከም ዘጠራጥር ይሰማምዑ ክብል ግልጋሎት ዜና ተተ ነቶም ክኢላታት ጠቒሱ ዝዘርግሖ ናይ ሎሚ ሓበሬታ ነፂሩ። መሰረት እቲ ሓበሬታ ኣብ ጥሪ መጠን ቁጠባዊ ቁልውላው ቁሩብ እኳ እንተነከየ ግን ኣብ ዝለዓለ ደረጃ ከም ዘሎን ዝወሓደ ዋጋ ኤሌክትሪክ ናይ ዝሓለፈ ወርሒ ከም እፎይታ እኳ እንተተቖፀረ ናህሪ ዋጋታት ግን እንዳሰፍሐን ቀጻሊ ከም ዝኸውንን ይግመት። በዚ መጠን ሕጂ ዘሎ ኩነተ ቁጠባ ከዓ ኣቑሑ ገዛን ካልኦት ናይ መነባብሮ ወፃእታት እንዳወሰኸ ከም ዝኸይድ ተሓቢሩ ከም ዘሎ ተፈሊጡ ኣሎ። ኣብዚ እዋን እዚ ዝለዓለ ቁጻቕጢ ዋጋታት ዘተኣናግድ ዘሎ ቁጠባ ሽወደን ነቲ ብዛዕባ ዝለዓለ ዘቕባበ ክህሉ ዝብል ትፅቢት ሃገራዊ ባንክ ሽወደን ዝብድህ ኩነታት ከም ዝተፈጥረ ይንገር። መሰረት እቲ ኣብ ስታትስቲክስ ሽወደን እተረኽበ ሓድሽ ኣሃዛዊ ጸብጻብ ቁጠባዊ ቁልውላው ኣብ ዓመት 3.9 ሚእታዊት ዝቕየር ዋጋ ምስ ተቐዲሙ ተገብረ ገምጋም ብምስምማዕ ተመዝጊቡ ከም ዘለውን ክፍለጥ ተኻኢሉ ኣሎ። ብሰንኪ ናህሪ ዋጋታት ነዳድን ዝቕባበን ኣብ ኩሉ ነገራት ዋጋ ብምውሳኹ ኣብ ሕብረተሰብ ሽወደን ዓቢ ሻቕሎት ተፈጢሩ ምህላው ዝተፈላለዩ ቁጠባዊ ጸብጻባት የረጋግጹ ኣለዉ። መንግስቲ ነቶም ሰራሕተኛታት ኣብያተ ትምህርቲ ኣብ ልዕሊ ረበሽትን ተባኣስትን ተምሃሮ ጣልቃ ንኽኣትዉ ዘለዎም መሰል ንምድልዳል ለውጥታት ሕጊ ትምህርቲ ክግበር እማመ ኣቕሪቡ ኣሎ። ንብሕታዊ ኣጠቓቕማ ሞባይል ቴሌፎን ኣብ እዋን ትምህርቲ እውን ክእገድ ጠለብ ካብ ዝቐረቡ ነጥብታት ኮይኑ ከም ዘሎን ኣብ ዝሓለፈ ጽድያ ክፍሊ ትምህርቲ ኣብ ኣብያተ ትምህርትን ውሕስነትን ጸጥታዊ ሃዋህው ንምሕላው ዝኸውን ሓድሽ ሃገራዊ መደብ ክህሉ ዝሓለነ ከም ዝኾነን ኣብ ሕጊ ትምህርቲ ዝሃገር ምትዕርራይ ንምግባር ናብ ሓጋጊ ባይቶ እማመ ከም ዘቕረበ ኣፍሊጡ ኣሎ። ሚኒስተር ትምህርቲ ወይዘሮ ሊና ኣክሰልሰን ኪልብሎም ከም ዝበለቶ ሓደ ካብቲ ኣብ መስርሕ መምህርና ዘሎ ጉዳይ ጸገም ምጥቃም ሞባይል ቴሌፎን ተምሃሮ ትምህርቲ ንምድንፋዕ እቲ መምህር መምርሕን ፍቓድን ክህብ እንከሎ ጥራይ ምጥቃም ከም ዝከኣል ዝገብር ሕጊ ክህሉ ዝብል መንግስታዊ መርገፂ ከም ዘሎ ሓቢራ ኣላ። ተምሃሮ ኣብ ግዜ ትምህርትን ሞባይሎም ምጥቃም ክቕጽሉ የብሎምን ኣብ ክንድኡ ሙሉእ ኣተኩሮኦም ኣብ ውራይ ትምህርቶም ጥራይ ክኸውን ከም ዘለዎ ብዙሓት ዘሰማምዕሉ ዘለዉ ጉዳይ ምዃኑ ዝፍለጥ ኮይኑ ስለ ዝኾነ ኣብዚ ሕጂ እዋን መምሃራን ሞባይል ተምሃሮ ክሕድጉ ብሕጊ መሰል ስለ ዘይብሎም ነዚ ሕጊ እዚ ክቕየር መምህራን ኣብ መስርሕ ምስትምሃር ዝያዳ ሓይሊ ክህልዎም መንግስቲ እማመ ምቕያር ሕጊ ከቕርብ ከም ዝተቐሰበ ሓቢራ። ሃርሞኒ ሚድያ ዕለተ ልደት፣ መርዓ፣
መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። ኣብ ኤውሮጳን ኣፍሪካን ዝመጽኡ ልዕሊ 70 ሃገራት ኣብ ብራስለስ ክእከቡ ከለዉ ልብና እውን ብተመሳሳሊ ዝወቅዕ ዘሎ ዘረባታት እኳ እንተተሰምዐ ብግብሪ ግን እቲ ስኒት ኣፍሪቃውያንን ኤውሮጳውያንን ብዙሕ ሓርጎዝጎዝ ዘለዎ ምዃኑ ይዝረብ ከም ዘሎ ኣብዚ ሰሙን እዚ ኣብ ዝግበር ዋዕላ ሃገራት ኤውሮጳን ኣፍሪካን ዝወፅእ ዘሎ ሕቕታ ኣገንዚቡ ክብል ኣገልግሎት ዜና ተተኻ ብራስለስ ሓቢሩ። እተን ሃገራት ኤውሮጳን ኣፍሪካን ዝመፁ ዳርጋ 80 ዝኾና ሃገራት ኣብ ብራስለስ 400 ካብ ኣባል ሃገራት ውድብ ሕብራት ሃገራት ከምኡውን ናይ 1.8 ሚልዮን ህዝብታት መራሕቲ ዝተባህሉ ተኣኪቦም ኣብ ዘለውሉ ኣጋጣሚ ተስፋን ራእይን ኣብ 2030 ኣብ ትሕቲ ዝብል ቴማ ኣብ ዝተገብረ ናይ መኽፈቲ ስነ ስርዓት ፕረሲደንት ቤት ምኽሪ ኤውሮጳዊ ሕብረት ቻርልስ ሚሸል ብርትዓና እንተ ሓዋዊስናን ክልተ ክፍለ ዓለምና ንዓለምና ፍትሓዊትን ዝያዳ ርግእትን ቀዋሚትን ተፃዋሪትነት ዘለዋ ዓለም ንክንፈጥር ንኽእል ኢና ብምባል መደረ ከም ዘስምዐ ተጸብጺቡሎ። ኣብዚ ጉባኤ መራሕቲ ብዛዕባ ዕብየትን ቀጻሊ ዝምድና ኣፍሪቃን መራሕቲ ከመይ ክመስል ከም ዘለዎ ኣብ ምይይጥ ከም ዝቐረበ ብፍላይ ሃገራት ኤውሮጳን ኣብ ሃገራት ኣፍሪቃ ዘንብርኦ ዘለዋ ተረርቲ ጠለባትን ኣቀራርባን ዘተሓሳስብ ከም ዝኾነን ኣብ ገለገለ እውን ዘስርሕን ንቅድሚት ዘየኽይድን ከም ዝኾነ ብዳርጋ መብዛሕትኦም ወከልቲ ሃገራት ኣፍሪቃ ዝተለዓለ ነጥቢ ከም ዝነበረ ክፍለጥ ተኻኢሉ ኣሎ። ኣብቲ ዋዕላ መራሒት መንግስቲ ሽወደን ወይዘሮ ማግዳሌና ኣንደርሾን ዝተመርሐ ልኡኽ መንግስቲ ሽወደን ኣብቲ ቀጻሊ ሓባራዊ ዕብየትን ልምዓትን ኣብ መንጎ ኤውሮጳን ኣፍሪቃን ዝብል ምይይጥ ጉጅለ ከም ዝተሳተፈ ተፈሊጡ ኣሎ። ኣብ ስካራቦሪ ሓደ ሰብኣይን ሓንቲ ሰበይትን ብዘይ ሕጋዊ መገዲ ፍቓድ ክልተ ኣዋልድን ብሕቡእ ኣብ ዝተገብረ ጉዱድ ምኽንሻብ ብምስታፎም ሕጋዞምን ብገንዘብ ክቕፅዑ መጠንቀቕታን ከም ዝተፈረዶም ተፈሊጡ። እተን ኣዋልድ ኣብ ሽወደን ዝነብራን ሽወደናዊ ዜግነት ዝውንና ኮይነን ኣብ ማእከላዊ ምብራቕ ኣብ ዝርከብ ሓደ ሃገር ተወሲደን ብዘይ ድሌተን ከም ዝተኸንሸባ ክፍለጥ ተኻኢሉ ኣሎ። እቲ ገበናዊ ምርመራ ዝጀመረ ቤት ትምህርቲ እተን ኣዋልድ ሃንደበት ምጥፍእን ኣመልኪቱ ብዝገበሮ ናይ ሻዕሎት ጥርዓን ተመርኪሱ ናብ ፖሊስ ናይ ገበን ክሲ ምስ ቀረበ ምዃኑ ክፍለጥ ተኻኢሉ። ቤት ፍርዲ ኣውራጃ ስካራቦሪ ንክልተ ኣዝማድን እተን ኣዋልድ ኣብ ክልተ ጉዳያት ምኽንሻብ ደቂ ኣንስትዮ ዝኽልክል ሕጊ ስለ ዝጠሓሱን ከም ዝሓገዙን ነቲ ሕጊ ንኽጥሓስ ስለ ዝተሓባበሩን ብምባል ገበነኛታት ገይሩ ፈሪድዎም እዩ። እቶም ተኸሰሲት ብተበግሶ ናይ ሓንቲ ኣደ ካብተን ኣዋልድ ዝተገብረ ምዃኑን ናቶም ተራ ምሕጋዝ ምንባሩ እዚ ከዓ ባህላዊ ልምዲ ስለ ዝኾነ እዩ ተሳቲፍና እምበር ዘይሕጋዊ ስራሕ ንምስራሕ ኣይኮነን ብምባል እኳ እንተተማጎቱ ቤት ፍርዲ ግን ነቲ መጎት ብምንጻግ ብገበን ፈሪድዎም ከም ዘሎ ኣፍሊጡ ኣሎ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየርን ካልኦት መዋዓውዕን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት መንበብቲ መጽሓፍ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ኣብ ሊብያ የጠኒሰ ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጥ ዛንታን ኣብ መጽሓፍ ኣብ ሊብያ የጠኒሰ ቀሪቡሎ። ኣብ ሊብያ 17 ጊዜ ዓመት ኣጋጢሙኒ እቲ ዝሰንብድን ተስካሕክሕን ዛንታይ ግን ኤውሮጳ ምሳዕተኹ ይጋጢሙ። ማእዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዒው ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ መሃር ዛንትኡን ኣብ መጽሓፍ ኣብ ሊብያ የጠኒሰ ብሰሓቢ ገባብን አንጠልጣል ብዝኾነ ናጻሕፋ ተኸሺኑ እነሆ ተዳልዮ። ይገርመካ እዩ
أنا خابد السابع تمرعي نشوف هذا مسأتخوا تقول جن أبدي السابع كال ودت إنسان مزبط يعني قراتني زانتا نايتا قوال عسران حرن عمت ميلاد تقلعين دحر حلفتا استرخبه أقرامي مستيرن عمت أحاف عبلي بيعت أنيسا كترخبو ويخم بتقدم حجي تمرعون نبع زانتا هيلن كالق مهارة صحفات بمقرب انفلطو تسقى برهان قويتو تدريسا أبهاقر شورن تحاتيما نملا علم تزرقي حتلكم علا زتفالي أقرامن مسات انزانتا سدت عيزا نقدم تبل مصحف عبلي بيعت أنيسا نزا مصحف نمونان بس السعب عدراشات توقسو أبحق إنيا زانتا استمركوست مصحف عبلي بيعت أنيسا ኣብ ሃገረ ዴንማርክ መዋዕል ዕድመ ዜጋታት ብማእከላይ ገምጋም 79.6 ዓመት ንደቂ ተባዕትዮ ናይ ደቂ ኣንስትዮ 83.4 ዓመት ምዃኑ ሓድሽ ስታትስቲክስ ጸብጻብ እታ ሃገር ኣመልኪቱ ካብ ተስዓታት ንድሓር ንውሓት ዕድመ ዴንማርካውያን ክውስኽ ምጽንሑ ዝገለጸ እቲ ሓበሬታ ዝኸውን ምዕባለ ህዝባዊ ጥዕናን ኣማራጺታት ዓብዪ ኣስተዋጽኦ ምግባሮም ኣመልኪቱ ኣሎ ብዝሓለፈ 30 ዓመታት ንውሓት ዕድመ ደቂ ተባዕትዮ ምስ ናይ ደቂ ኣንስትዮ ክንክወዳደር ዕቤት ምርኣዩ እቲ ኣብ መንጎ ክልቲኡ ፆታታት ዘሎ ናይ ዕድመ ፍልሊ እናፀበበ ክመፅእ ምፅንሑ እቲ መፅናዕቲ ኣመልኪቱ ኣሎ ኣብ 2020 ንድሓር ጥራሕ ናይ 4 ወርሒ ናይ ዕድመ ጋግ ክፀብብ ትፅቢት ከም ዘሎ እቲ መፅናዕቲ ሓቢሩ ኣብቲ ሎሚ ዝቐፀለ ክትዓት ፖሊሲ ጉዳያት ወፃኢ ሽወደን ብሰንኪ ብተፃብኦ ሩስያ ተፈጢሩ ዘሎ ቅልውላው ፀጥታ ኤውሮጳ ዝተደረኸ ምዃኑ ተሓቢሩ ኣሎ እቲ ክትዓት ብመደረ ዝኸፈተት ሚኒስትር ጉዳያት ወፃኢ ሽወደን ወይዘሮ ኣንሊንደ ተፃብኦታት ሩስያ ኣብ ልዕሊ ዩክራይን ፍጹም ተቐባልነት የብሎምን ድሕሪ ምባል ፀጥታን ምርግጋእን ሽወደን ኣብ ዋጋ ዕዳጋ ዝእቱ ጉዳይ ዘይምዃኑ ዘስመረትሉ ኮይና ሽወደን ምስ ረብሓ ሃገራት ብዝሰማማዕ ናይ ወፃኢ ፖሊሲ ናይ ምቕፃል መሰል ከም ዘለዋ ዝገለጸታ ሚኒስተር ሩስያ ብጎነፅን ምፍርራሕን ፖሊሲ ሃገራት ክትቆፃፀራ ይትኽእልን እያ ኢላ ልዕላውነትን መሬታዊ ሓድነትን ዩክራይን ከይድፈር ምክልኻል ንፀጥታ ኣህጉር ኤውሮጳ ገዳሲ እዩ ዝበለት እታ ሚኒስተር ዲፕሎማስን ልዝብን ፀንቂቕና ክንጥቀመሉ ዝግባእ ኣማራፂ እኳ እንተኾነ ሩስያ ናይ ጎነፅ መንገዲ እንተስዒባ እንታይ ክግበር ከም ዝግባኣና እውን ክንሓስበሉ ዝግባእ ጉዳይ እዩ ኢላ ኣላ ሽወደን ኣብ ከምዚ ዝበለ ጉዳይ ተራ ተዓዛቢት ክትከውን ኣይትኽእልን እያ ዝበለት እታ ሚኒስተር ሽወደን ኣብዚ እዋን እዚ ወፃኢ ፖሊሲኣ ብዳርጋ መብዛሕትኡ ብጉዳይ ሩስያ ተዓብሊሉ ከም ዘሎ ግን ክትሓብእ ኣይከኣለትን 15 ካብ ሚእታዊት ካብ ህዝቢ ኖርዌይ ጥራይ በዓላት ናይዚ ሒዝናዮ ዘለና ክረምቲ ካብ ሃገር ወፃኢ ኣብ ውሽጢ ሃገር ክሕልፉ ከም ዝደልዩ ሪስፖንስ ኣናሊሲስ ዝተባህለ ሓደ ትካል ብምውካስ ሓድሽ ፀብጻብ ኣመልኪቱ ኣሎ ኣብ ኖርዌይ ኤውሮጳን መምርሕታት ኮቪድ ቀፂሉ እኳ እንተሃለወ 85 ሚእታዊት ኖርዌጃውያን ኣብ ውሽጢ ሃገር ኮይኖም በዓላት ዊንተር ክሕልፉ ድሌት ከም ዘለዎም ገሊፆም ኣለዉ ኣብዚ መፅናዕቲ 230,000 ሰባት ቃለ ምሕትት ከም ዘካየደ ዝገለጸ እቲ መፅናዕቲ 5 ሚእታዊት ናብ ውዑይ ዝበለ ኩነታት ኣየር ዘለዎ ቦታ ምኻድ ክመርፁ እንከለዉ 2 ሚእታዊት ዝኾኑ ድማ ናይ በረድ ምንሽርታት ክዘናግዑ ናብ ኣጻድፍ ቦታታት ክኸዱ ከም ዝመርፁ ኣመልኪቱ ኣሎ ኣብ ዝመፅእ ናይ ዊንተር በዓላት ኣብ ከተማታት ክሕልፉ ድሌት ዘለዎም ውሕድ ዝበሉ ሰባት ከም ዝተረኽቡ እውን እቲ መፅናዕቲ ወሲኹ ዝሓበረ ኮይኑ ኣብ መላእ ኖርዌይ ኩነታት ኮቪድ እናተመሓየሸ ይመፅእ እኳ እንተሎ ኣብ ካልእ ቦታታት ዓለም ከምኡ እዩ ዘሎ ማለት ከም ዘይኮነ ኖርዌጃውያን ክፈልጡ ይግባእ ክብል ኣብ ትካል ፍረምቲድ ኣፈኛ ምክልኻል ጉድኣታት ተሬዛ ኒልሰን ኣተሓሳሲባ ኣላ ስለዚ ድማ እቶም በዓላት ዊንተር ካብ ኖርዌይ ወፃኢ ክሕልፉ ዝደልዩ ዝበሉ ሰባት ኣብታ ዝገሽሉ ሃገር ዘሎ ኩነታት ለበዳ ፀቢቖም ክምርምሩን ኣቐዲሞም ሓበሬታ ክእክቡን ከም ዝግባእ ለበዋ ከም ዘመሓላለፈት እቲ ካብ ኦስሎ ዝረኸብናዮ ሓበሬታ ኣመልኪቱ ኣሎ ዝኸበርኩም ተኸታተልቲ መደብና ንምክትታልኩም እንዳመስገና ንሎሚ ዝተዳለወ ናይ ዜና መሰናድኦ በዚ ተወዲኡ ኣሎ
أبزمت زلو سوني بسرعو ناي زينا مدبنا سقاب نرخب أب كلو محوراوي قصاتنان ويب سايتنان اندا أتوخم قصالي حبريتاتات أب قدام سنبت كتكتاتلو اندا عدمكو نلومي زي تدالو زينا بزي ودي اللخو بسيوم كلهم مسارحتين مكتتالكم بممسغان بروخناي قدام سنبت جيزي كخونو لكم اندا تمنخو زينا بزي تودي اللو دحانا مسيو هارموني ميديا علتا لدت مرعا ممرغتان كالوت أقدستي زخنو ناي فتوتخمن مغربتخمن مدلاوات ناي انقوع حقوسكمن انقوع عبقعكمن ملأختتات نممحللاف زخلكم مدب جميرنا خمزلنا بزقات أمزي نخلوكم تختاتل تهارموني ميديا نحبر نخلوكم فتوتخمن مغربتخمن انقوع عبقعكم نمبال أبتدليلو اوان هارموني ميديا عدل كفيتلكم سلازلو تتقملو